በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ሚያዝያ ዕለት 10 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስተ ቅዱሳን ኪዳነ ምሕረት አዴ ልሳን አንደበስ ኩነኒ 10 ሚያዝያ እንኳዕ ናብ ናይ አባ ይስሐቅ ናይ ዕረፍቶም በዓል ብሰላም ኣብፅሕና። አባ ይስሐቅ ጻድቅ እዞም ጻድቅ አቦ ግብፃዊ ኮይኖም ዝነበሩሉ እዋን ድማ 5 ክፍለ ዘመን እዩ። ኣብቲ ግዜ በዓል ዝና ካብ ዝነበሩ ካብ ዓቢ ኣባ እብሎ ወይ ከዓ ቅዱስ እብሎይ ተምሃሩ። ትምህርቲ ጥራይ ዘይኮነ ግን ን25 ዓመታት ብዘይ ትህኪት ብርድእና ኣገልጊሎሞም እዮም። ኣብዞም ዓመታት ከዓ ትሕርምትን ተጋድሎን ትምህርቲ ቅድስናን ካልኦት ኣገደስቲ መንፈሳዊ ስንቅታትን ሰነቑ። ብተኣዛዝነቶም ድማ ኣብ ምድሪ ንኣበው ኣብ ሰማያት ድማ ንእግዚአብሔር ኣሐጎሱ። በዚ ድማ ካብ እግዚአብሔር ጸጋ ካብ ኣበው ድማ ምርቓ ረኸቡ። ኣባ እብሎ ጊዜኦም ኣኺሉ ኣብ ዝዓርፉሉ ኣባ ይስሐቅ በዓቶም ፈልዮም ብደንቢ ክጋደሉ ጀመሩ። ኣምላኾም ንምስማርን ብቅድስና ንምምላእን ናይ ኣርምሞ ሰብ ኮኑ እሞ ኣብቲ ዝግብኦ ጊዜ ድማ ኣብቲ ዝግብኦ ጊዜ እንተዘይኮይኑ ኣይዛረቡን፣ መልሲ ኣይህቡን። ስለምንታይ እንክበሃሉ ከለው ድማ ንኹሉ ጊዜን ቦታን ኣለዎ። ሰብ ከንቱን ዘይጠቅምን ብምዝራቡ ከዓ ካብ ጸጋ እግዚአብሔር እዩ ዝርሕቕ ይብሉ ነበሩ። ኣባ ይስሐቅ ናይ ክርስቶስ መድሃኒ ዓለም ክርስቶስ ኣምላኽና ሕማማት ብምዝካር የልቅሱን ይነብዑን ነበሩ። ቅዳሴ ከቐድሱ ከለው ኣእዳዎም ናይ ህዋሊት ተኣሲሩ ነበረ። እዞም ቅዱስ ኣቦ ብኸምዚ እናነበሩ ብጽቡቕ እርግና ዘዕረፍሉ ድማ በዚ ሎማዓንቲ 10 ሚያዝያ እዩ። በረከቶም ምሕደረና ኣምላከ ቅዱሳን ካብ በረከቶም ኣይፈለየና። ሚያዝያ ዕለት 10 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣባ ይስሐቅ ገዳማዊ፣ ኣባ ገብርኤል ሊቀ ጳጳሳት። ወርሓዊ በዓላት ድማ ቅዱስ ናትናኤል ሐዋርያ፣ ቅዱስ ኒቆላዎስ ዘሃገረ ሜራ፣ ቅዱስ ቆስጠንጢኖስ ጻድቅ ንጉስ፣ አቡነ መልክዓ ክርስቶስ፣ ቅዱስ ያዕቆብ ሐዋርያ ወልደ ኤልፍዮስ፣ ቅድስቲ ኢለኒ ንግስት፣ ቅዱስ ዕፀ መስቀል ብሓፅረ መስቀሉ ይሕፀረና አሜን። ካብ ይሁዳ አገልጋሊ ኢየሱስ ክርስቶስን ሓው ያዕቆብን ናብቶም ጽዋዓት ብእግዚአብሔር ኣቦ ፍቑራትን ብጎይታናን ኣምላኽናን ኢየሱስ ክርስቶስ ዝተሓለውን ምሕረትን ሰላምን ፍቕርን ይብዝሓልኩም። አንቱም ፍቑራተይ ብዛዕባ እታ ናይ ኩልና ዝኾነት ድሕነት ከጽሕፈልኩም ሃረርታ ነይሩኒ። ሕጂ ግና በታ ሓንሳ እንሓዋሩ ንቅዱሳን ዝተውሃበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኮይኑኒ ኣሎ በሎም። ይሁዳ ምዕራፍ 1 ካብ ፍቕዲ 1-3 ንረኽቦ። አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ጸጋ መስቀል ጎይታናን ኣምላኽናን ኢየሱስ ክርስቶስ ምስ ኩላትና ይኹን። ብመስቀሉ ሰላም ይሃበና፣ ብመስቀሉ ይፈውሰና፣ ብመስቀሉ ዕርቅን ሰላምን ፍቕርን በረከቱን የወርደልና አሜን። ቀዳማይ ቆሮንጦስ ድማ ክነንብብ እንደሊ ካብ 18-17 ጥበብ ጠቢባን ከጥፍ እየ ምስተውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ ቃል መስቀል ነቶም ዝጠፍኡ ዕሽነት እዩ። ንኣና ንንድሕን ግና ሓይሊ ኣምላኽና እዩ። ብርሃን ዓለም ቅዱስ ጳውሎስ መስቀሉ ተመርኪስና ንመንግስቱ እንወርሰሉ ጊዜን ሰዓትን ይውፅአልና። ርሑስ ቅንያት ፋሲካን በዓል 50 ይግበረልና አሜን። ናይ ዕለት 10 ስንክሳር ኣብዚ ይፍጸም። ናይ ዕፀ መስቀሉ በረከቱ ይሕደረና አሜን። ከምኡ ድማ ናይ 11 ሚያዝያ ስንክሳር ንቐጸል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። 11 ሚያዝያ ቅድስቲ ተኦድራ። በዛ መዓልቲ እዚኣ ቅድስትን ንጽህትን እመምኔት ተኦድራ ኣዕረፈት። እዛ ቅድስቲ ድማ ካብ ወገን ዓበይቲ ዓድን ሰብ
ሃብትን ሃገረ እስክንድርያ እያ። ወለዳ ድማ ክርስቲያን እዮም። ከመርዕዋ ስለ ዝሓሰቡን ብዘይ ከዓ ካልእ ውላድ ስለ ዘይብሎምን ድማ ብወርቅን ብሩርን ዘግየጹ ክቡራትን ክባራት ኣልባሳትን ኣስሪሖም ይኸድንዋ ነበሩ። ንሳ ግን ልብሲ ምንኩስና ክትለብስ ምእንቲ ስም ናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ክትጋደልን መስቀሉ ክትጸውርን ትደሊ ነበረት። ሃብቲ ወለዳ ድማ ወሲዳ ንዝሸጠላ ሃበቶ እሞ ንድኻታትን ንዝተጸገሙን ድማ ሃበት። ኣብ ምውፃእ ኣፍኣ ሃገረ እስክንድርያ ድማ ብኣንፈት ምዕራብ ኣብያተ ክርስቲያን ሃነጸት። ብድሕሪ እዚ ድማ ናብ ሊቀ ጳጳሳት ሃገረ እስክንድርያ ቅዱስ ኣትናቴዎስ ከደት እሞ ጸጉራ ላጽያ ከዓ ካብኡ መንኮሰት። ካብ ኣድባራት ደናግል ከዓ ናብ ሓዲኡ ኣተወት። ብገድሊ ተጸሚዳ ድማ ጽኑዕ ተጋድሎ ተጋድለት። ኣምላካውያን ራእያት ንኽትርኢ እውን ተገብኣ። መላእኽቲ ትርኢ ስራሕቲ ሸይጣውንቲ እውን ተለሊ ነበረት። ስራሕቲ ኣእምሮ ናይ ምፍላጥን ናይ ምፍታንን ናይ ምምርማርን ፍልጠት እውን ተውሃባ ነበራ። ቅዱስ ኣትናቴዎስ ድማ ብኣፈጺሙ ደስ ይብሎ ነበረ። ይጽዋዓን ይበጽሓን ከዓ ነበረ እሞ ንሱ እውን ንኽበጽሓ ይኸይድ ነበረ። ሓሳባ ድማ ትገልጸሉ ንሱ እውን ናይ ጸላኢ ሰበቡን መጻወዲኡን የገንዝባ ወይ ከዓኒ ይነግራ የፍልጣ ነበረ። ካብ መንበሩ ካብ እስክንድርያ ምስ ሰጎግዎ ድማ ብዙሓት ድርሳናት ፀሓፈላ። ናብኣ ድማ ለኣኸላ እሞ ኣዝያ ክሳዕ ትሽምግል ተኣርግ ድማ ነበረት። ኣብ መንፈሳዊ ተጋድሎ ድማ ጽንዕቲ ነበረት። ካብ 5 ሊቃነ ጳጳሳት ተማሂራ እያ እሞ እዚኣቶም ድማ እለ እስክንድሮስ፣ ኣትናቴዎስ፣ ጴጥሮስ፣ ጢሞቴዎስን ቴዎፍሎስን እዮም። እዛ ቅድስቲ ኣዴና ድማ ኣብ ልዕሊኣ ብዝሓደረ ጸጋ መንፈስ ቅዱስ ብዙሓት ጥቕሚ ዘለዎም ድርሳናት ደረሰት። ሓደ ሰብ ክፉእ ነገር እንተተናገረ ሰባት ስቕበል ዶ ክብልዎ ኣለዎምስ ንኸይሰምዕዎ እዝኖም ክደፍኑ ኣለዎም ኢሎም ምስ ሓተትዋ ነገሩ ደስ ከም ዝበሎም ኮይኖም ደኣ ስቕ ይበሉ እምበር ምንም ክብሉ ኣይግባእን። ሰብ ኣብ ቅድሚኻ መኣዲ እንተቐሪቡ ኣብ ልዕሊኣ ድማ ብዙሓት ሰናያትን ሕሱማትን ምግብታት እንተሃለዋ እቲ ዘይጥዕመካ ምግቢ ተሓድጎን እቲ ዝጥዕመካ ድማ ትበልዕን እምበር እዚ ስለ ዘይጥዕመኒ ካባይ ኣርሕቆ ክትብሎ ኣይከኣለካን። ብዘይካ ትሕትና ጾምን ጸሎትን ንሰይጣን ዘሸንፎ የለን ኢላ መለሰትሎም። ጠቕላላ ዕድሚኣ 100 ዓመት ኮነ። ብሰላም ድማ ኣዕረፈት። ጸሎታን በረከታን ምሳና ይሃሉ ንዘለዓለም ዓለም ኣሜን። በረከታ ሕደረና። ሰላም ለታኦድራ ዝሃነጸት ጠረጴዛ ለብሩር ወወርቅ እንዘ ትሰይጥ ኣራዛ እስከ ደናግል ተስህባ በዘዚአሃ መዓዛ ወሰላም እብል ለኢፍሉጠ ግእዝ እምግእዛ ለኤጲስቆጶስ ዮሃንስ ዘጋዛ ይብል። በረከታ ያሕደረና። ከምኡ እውን በዛ መዓልቲ እዚኣ ናይ ኤጲስቆጶስ ሃገረ ጋዛ ናይ ዮሃንስ መዘከርታኡ እዩ። ብተወሳኺ እውን ናይ ኣባ በኪሞስ ዘእስክንድርያ ስምዖን ዘለምፅን መኮንን ታኦድራን ብኣይኤስ ናይ ዝተጸየፉ ሰማዕታት ልብያን መዘከርተኦም እዩ። እግዚአብሔር ብጸሎቶም ይምሓረና። ንእግዚአብሔር ኣምላኽና ንዘለዓለም ኣሜን። ንእግዚአብሔር ምስጋና ይኹኖ። ንኣና እውን ብጸሎት እዞም ቅዱሳን ይምሓረና፣ ብጸሎቶም ድማ ይርዳአና ኣሜን። ናይ ዕለት 11 ስንክሳር ኣብዚ ይፈጸም። ከምኡ ድማ ናይ 12 ሚያዝያ ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ሚካኤል አብ በረከቱ ረድኤቱ ምስኩላትና ይኹን አሜን። እንኳዕ ናብ ናይ ነቢየ እግዚአብሔር ቅዱስ ኤርምያስ ዓመታዊ በዓል በሰላም አብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ኤርምያስ ነቢይ። ቅዱስ ነቢይ ኤርምያስ ካብ ዓበይቲ ነቢያት ሓደ ኮይኑ ቅድሚ ልደተ ክርስቶስ ኣብ ከባቢ 600 ዓመት ቅድሚ ልደተ ክርስቶስ ዝነበረ ነቢይ እዩ። ኣቦኡ ካብ ካህናት እስራኤል ሓደ ኮይኑ ስሙ ኬልቅዩ ይበሃል ነበረ። እግዚአብሔር ንነቢይ ኤርምያስ ገና ብህፃንነቱ ከሎ እዩ ፀዊዕዎ። ካብ ማህፀን ኣዲኻ ከይወፀኻ
መረጽኩኻ ቀዲሰካ እውን ክብል ከዓ ብጋህዲ መስከረሉ። ኤርምያስ ምዕራፍ 1 ፍቕዲ 5 ካብ ቅዱሳን ነቢያት ከም ኤርምያስ ዝተሳቐየን ዘልቀሰን የለን። ንልዕሊ 70 ዓመታት ምእንቲ ወገናቱ ኣልቂሱ እዩ እሞ ሊቃውንቲ ነቢየ ብካይ ናይ ንብዓት ነቢይ ይብልዎ። ዘመኑ ዘመነ ኃጢአት ዘመነ መከራ ነበረ። እስራኤላውያን ምስ በዓል ሰዴቅያስ መራሕቶም ብኽፍኣት ተሓባቢሮም ነበሩ እሞ ንኤርምያስ ኣይሰምዕዎን። ዝኸፍአ ከዓ ኣብ ሕማቕ ቦታ ተኣሲሮም ኣሰቃይዎ። እግዚአብሔር ግን ብመንገዲ ናይ ኢትዮጵያዊ አቤሜሌክ ካብ መከራው ኣድሓኖ። ንስተሰብከሎም ናይ ንስሓ ጽዋዓ ኣይሰምዑን እሞ ስልምናሶር ዝበሃል ናይ ኣሕዛብ ኣማልኽቲ ጣዖት ንጉስ መጺኡ ን10 ነገድ ማሪኹ ናብ ኣሶር ወይ ከዓ ነነዌ ኣውረዶም እሞ ድሓር ድማ ብሓያልነቱ ዝተፈልጠ ናይ ባቢሎን ንጉስ ንኽማርኾም ናብቶም 2 ነገድ ንኢየሩሳሌም በጽሐ። ኤርምያስ ድማ ናብ ኣደባባይ እታ ከተማ ወፂኡ ስለ ኢየሩሳሌምን ስለ ናይ እግዚአብሔር ቤተ መቕደስን ኣልቀሰ። ንኹሉ ናይ ቤተ መቕደስ ንዋያት ንምድሪ ሓደራ ሃባ እሞ ሓብኣቶ። ነቢይ ዝተናገሮ ኣይተርፍን እዩ እሞ ንጉስ ናቡከደነጾር ንፍርቆም ቀቲሉ ንፍርቆም ማሪኹ ንኢየሩሳሌም ኣቃጺሉ ናይ ኣሕዛብ መላገጺ ገይሩ ንባቢሎን ኣውረዶም። ቅዱስ ኤርምያስ ግን ካብቲ መከራ ንዝተረፉ ሒዙ ንግብፂ ወረደ እምበር ኣይተማረኸን። ካብኡ እውን ተኣምራት ገይሩ ንኣራዊት እውን ኣጥፍአ እሞ ቁቁሩብ ጸኒሑ ግን ሓቀኛ ኣቦ ነቢይን መምህርን እዩ እሞ ናብ ህዝቡ ንባቢሎን ወረደ። ኣብኡ ከዓ ትንቢት እናተናገረ ህዝቡ ድሕሪ 70 ናብ ሃገሮም ከም ዝምለሱ እናመሃረ ኣብ ባቢሎን ጸንሐ። ብዘይበደሎም ናይቲ መከራ ተኻፋሊ ኮነ። 70 ዓመታት ምስ ተፈጸመ ድማ ከምቲ ቃል ኪዳን እግዚአብሔር እስራኤል ብመሪሕነት ነቢይ ኤርምያስ ናብ ኢየሩሳሌም ተመልሱ። ሕጂ እውን ክፍኣቶም ክሓድጉ ፍቓደኛታት ኣይነበሩን እሞ ኤርምያስ እውን ገሰጾም። በዚ ተበሳጭኦም ክጭፍጭፍዎ ክብሉ ከለዉ ጸጋ በዚሕሉ ምስጢር እውን ሰፊሕሉ ስለ ዝነበረ ስጋዊ ናይ ክርስቶስ ኣምላኽና ኣስፊሑን ኣጉሊሑን ትንቢት ተዛረበ። እንሆ ልቦናኦም ተደፊኑ ስለ ዝነበረ ከዓ ኤርምያስ እዩ ኢሎም ብእምኒ ክድርብዩ ወዓሉ። ጸኒሑ ግን ኤርምያስ ርእሱ ገለጸሎም። ንስሊኦም ክብል 70 ዓመታት ንዘልቀሰ ኣበር ዘይብሉ ኣቦ ብዳርባ እምኒ ቀተልዎ። ዓብይ ነቢይ ቅዱስ ኤርምያስ 52 ምዕራፋት ዘለዎ ሓረግ ትንቢት ተናጊሩ ጽሒፉ እዩ እሞ ዜና ህይወት ድማ ኣብ ልዕሊ እቲ ናቱ ናይ ትንቢት መጽሓፍ ብተወሳኺ ኣብ ዝተረፈ ኤርምያስ መጽሓፍ ባሮክ ገድለ ኤርምያስ ዜና ብፁዓንን መጽሓፍ ስንክሳርን ተጻሒፉ ኣሎ። በዚ ዕለት ድማ ንጉስ ሰዴቅያስ ንቅዱስ ኤርምያስ ኣሲርዎ ኣብ ዝነበረ ጊዜ ኢትዮጵያዊ ቅዱስ አቤሜሌክ ካብቲ ጉድጓድ ዘውፅኣሉን ዝፈትሓሉን ተዘኪሩ ይውዕል። ርህሩህ እግዚአብሔር ኣምላኽና ብኣማላድነት ኣብ ቅዱስ ነቢይ ኤርምያስ ንሃገርና ካብ ጥፍኣት ንህዝብና ድማ ካብ ስደትን መቕዘፍትን ይሰውረና ኣሜን። ሚያዝያ ዕለት 12 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣቡነ ሳሙኤል ዘቆየጳ ኢትዮጵያዊ፣ ቅዱስ ኤርምያስ ነቢይ፣ ቅዱስ አቤሜሌክ ኢትዮጵያዊ፣ ቅዱስ ባሮክ፣ ቅዱስ እለ እስክንድሮስ ዘኢየሩሳሌም። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ማቴዎስ ሐዋርያ፣ ቅዱስ ዮሐንስ አፈወርቅ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ እምነ ክርስቶስ ሰምራ፣ አቡነ ሳሙኤል ዘዋልድባ፣ ቅዱስ ዲሜጥሮስ በረከቶም ይሕደረና አሜን። ኢየሩሳሌም ኢየሩሳሌም ኣንቲ ንነቢያት እትቕትሊ ነቶም ናባኺ ዝተለኣኹ ብእምኒ እትቕጥቅጢ ደሮ ንጨቓዊታ ኣብ ትሕቲ ኣኽናፋ ከም እትእክቦም ክንደይ ንደቂኺ ክእክቦም ዘይደለኹ ንስኺ ግና ኣበይኺ ደጊም ብስም እግዚአብሔር ዝመጽእ ብሩኽ እዩ ክሳዕ እትብሉ ካብ ሕጂ ኣይከትርእዩንን ኢኹም እሞ እንሆ ቤትኩም ዓንዩ ክተርፍ እዩ እብለኩም ኣለኹ። ማቴዎስ ምዕራፍ 23 ካብ 37 ክሳብ 37 ንረኽቦ ኣሜን። ስብሃት ለአብ ስብሃት ለክሙ ሰላም ለክሙ ጻድቃን ወሰማዕት እላ ዕረፍኩም በዛቲ ዕለት
መዋዕያነ ዓለም አንቱም በብዙሕ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሓ ችያነ ኢይንሳእሞት። ሰላም ለክሙ ጻድቃን ዛቲ ዕለት ኩልክሙ እድ ወአንስት በበአስማቲክሙ ቅዱሳነ ሰማይ ወምድር ማህበረ ስላሴ አንትሙ ትዝክሩነ በጸለትክሙ በእንተ ማርያም እሙ ተማኅፀነ ለክርስቶስ በስጋሁ ወደሙ አሜን። በረከቶም ይሕደረና ናይ ኩሎም ቅዱሳን ስንክሳር ልሰምዕ ዘንብብ ፍቅሪ ጎይታ ኣብ ልቡ ይሕንብብ ሓልዋን ጸሎትን ተረዳእነትን ናይ ቅዱሳን ድማ ይረክብ አሜን። ካብ ዘንጠብኮ ካብ ዘጉደልኮ ካብ ቃል ይኹን ዜማ ፊደል በአፈ ቅዱሳን ትጓህ መላእክት ተኣርመና ካብ ጣዕሚ ፍቅሪ ናይ ቅዱሳን ኣይፍለየና ካብ ምሕረት እግዚአብሔር ኣይፍለየና አሜን። ዝወደቀ ዝነጠበ ኩሉ በአፈ ቅዱሳን ትጓህ መላእክት ተኣርመለይ አሜን ወአሜን ወለ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰረነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እም እግዚአብሔር ጽባኦ ሰላም ለኪ ቡሩክቲ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሊ ወጸልዪ ምህረተ ወእንቲአነ ምህረተ ኩሉ ዓለም ምህረተ ምድራ ቃል ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በክዳንኪ አሜን። ስብሐት ለእግዚአብሔር።